ኣብዛ ንእሽተይ ናይ ሩስያ ቁሸት ኲናት ከም ዝመጽእ ሎ ዝተዋህቦም መጠንቀቕታ ኮነ ዝገበርዎ ምንም ምድላው ኣይነበረን። ካብ ዝደቀሱሉ እንከይተልዓሉ ብንግሆኡ ኣየራት ምድብዳብ ክጅምራ እንከለዋ ድማ እቲ ፊደል ቆጺሩ ዘይወደአ ኣርተር ኣብ ሓንቲ ለይቲ ካብ ህጻን ናብ ሰብኣይ ክቕየር ይግደድ። ወታደራት ጀርመን ንሩስያውያን ከም ኣኽላባት ይቐትልሉ ዝነበሩ ሰዓት ድማ ሕነ ስድርኡን ዓዱን ዘይምፍዳይ ካሊእ ድሌት ኣይነበሮን። ካልኦት ቆልዑት ደንጊጾም ሽም ኣዲኦም እናጸውዑ እንትበኽዩ ኣርተር ካብ ዝሞቱ ወታደራት ሽጉጥ ኣልዒሉ እዩ ናብ ጸላእቱ እናተኮሰ ዝዋጋእ ነይሩ። ኣብ መጀመርያ ኩሎም ዝረኣይዎ እዮም ዝስሕቕዎ ነይሮም። ሞት ዘይፈርሕን ተኩሱ ዘይስሕትን ቆልዓ ምዃኑ ምስ ፈለጡ ግን ጽላሎቱ ሪኦም ጥራይ ምህዳም ይጅምሩ። ናይ ሎማዓንቲ ታሪኽና ፊልም ኣይኮነን። ታሪኽ ኣብ ንእስነቱ ጭካነ ዓለም ሪኡ ጨካን ክኸውን ዝመረጸ ቆልዓ እዩ። ፊልምና ትጅምር ኣብ 1941 ኣብ ሶቭየት ሕብረት ቤስትሬት ኣብ ዝበሃል ቤት መንግስቲ ዘለዋ ንእሽተይ ከተማ ንመበል 333 ሬጅመንት ወታደራዊ ኦርኬስትራ ኮይኑ ዘገልግል ነበረ 15 ዓመቱ ኣሌክዛንደር እናፋለጠና እዩ። ኣሌክዛንደር ኩሎም ስድራቤቱ ኣብ ናይ ስፔን ኲናት ሕድሕድ ስለ ዝሞቱ ሓደ ሓዉ ጥራሕ እዩ ተሪፍዎ ዘሎ። ብዘይክኡ እውን ኣለኒ ዝብሎ ዋላ ሓደ ቤተሰብ የብሉን። ኣሌክዛንደር ኣብ መድረኽ ኮይኑ ሙዚቃ ኣብ ዝወቕዐሉ ነበረ ሰዓት ሓንቲ ኣንያ ትበሃል ጓል ብምስትያት ገይራ ትኹረቱ ትሰርቆ እሞ ዝጫወቶ ነበረ ሙዚቃ ጠጠው ኣቢሉ ንኽረኽባ ካብቲ መድረኽ ይወርድ። ዓብዪ ሓዉ ኣኪሞቭ ብርሕቐት እናተኸታተሎ ድሕሪ ምጽናሕ ንምንታይ ወሪድካ ክብሎ ብፍጥነት ይመጽእ እሞ ተመሊሱ ናብ መድረኽ ንኽድይብን ሙዚቃ ምውቃዕ ንክቕጽልን ይእዝዞ። ኣሌክዛንደር ኩሎም መሳርሕተይ ሙዚቀኛታት ስለ ዝኸዱ ሓደ ሰብ ንምሕጋዝ እየ ዝኸይድ ኣለኹ ኢሉ ይነግሮ። ግን ኮልያ እንከይሰምዖ ቀልጢፉ ናብ ድፋዖም ንኽምለስ ይእዝዞ እሞ ምስኪናይ ኣሌክዛንደር ንኣንያ እንከይረኸባ ይኸይድ። ኣንያ እውን ምስ ስድርኡ ፎቶ ክለዓል ብዝምኩር ዝነበረ ኣቦኣ ኮነሬል ኪሽፋቶቭ ትጽዋዕ እሞ ፎቶ ክትለዓል ትኸይድ። እቲ ፎቶ ክለዓሉ እንከለዉ ስድርኡ ልዕሊ መጠን የቸግርዎ ስለ ዝነበሩ ካብ ስድርኡ ሬጅመንቱ ምቁጽጻር ከም ዝቐሎ እናተዛረበ ይቕልድ። ኣሌክዛንደር እውን ከምቲ ሓዉ ዝበሎ ናብቲ ቤት መንግስቲ ንኽምለስ ናብኡ ትኸይድ ዝነበረት መኪና ረኺቡ ኣብ ልዕሊኣ ተሰቒሉ ይኸይድ። በቲ ወገን ድማ ፌምን ዝተባህለ ወታደር ናብ ሰበይቱን ደቁን ብምኻድ ሒዝዎም ንኽምለስ ትኬት ንምግዛእ ብጣዕሚ ተቸጊሩ ንሪኦ። ፌመን ብጣዕሚ ቸኲሉ ስለ ዝነበረ ናብቲ ትኬት ዝሽየጠሉ ቢሮ ይኣቱ እሞ ንኽሕግዝዎ ይሓቶም። ፌመን ኣብ 3 መዓልቲ በጺሑ ክምለስ ከም ዘለዎ ዋላ ይንገሮም ደኣ እምበር እቶም ሰባት ክሕግዝዎ ኣይኽእሉን። ናብቲ ሕዚ ዝደልየሎ ቦታ ንክኸይድ ድማ እንተወሓደ ሓደ ወርሒ ክጽበ ከም ዘለዎ የረድእዎ። እቲ ሰራሕተኛ ዘረብኡ ቅጽል ኣቢሉ እሱ ዝሐሸ እዩ፣ ንምንታይ ናብዚ ተምጽኦም ኩሉ ሰብ ካብዚ እናኸደ ኢሉ ይሓቶ። ፌመን ብዘረባ እቲ ሰራሕተኛ ብጣዕሚ ተገሪሙ ስለ ዝነበረ እንታይ ማለትካ ኢኻ እስከ ረድአኒ ኢሉ ይዛረቦ። ግን እቲ ሰራሕተኛ ብጣዕሚ ይፈርሕ እሞ ይትረፍ ክዝርዝረሉ ደጊሙ ክጥምቶ እውን ድፍረት ይስእን። ተስፋ ዝቖረጸ ፌመን ናብ ሰራዊቱ ብእግሩ እናተመለሰ እንከሎ ኮልያ ዝበሃል ሰብኣይ ብመኪና ይመጽእ እሞ ንኽማልኦ ይነግሮ። ፌመን እውን ፍቓደኛ ኮይኑ ይስቀል እሞ ኣብ መንገዲ ምስ ዝረኸብዎ ፈረስ ዝጋልብ ዝነበረ ሰብኣይ እናተቐዳደሙ ናብቲ ቤተ መንግስቲ ይምለሱ። ፌመን ቅድሚ ኣብቲ ቤት መንግስቲ ምብጽሖም ንሰበይቱ ደብዳቤ እናጸሓፈላ እዩ ነይሩ። ኣብ ውሽጢ እቲ ቤት መንግስቲ ክኣቱ እንከሎ ዝተወሰኑ መሳርሕቱ ወታደራት ይረክብ እሞ ንፌመን ስለ ዝረኣይዎ ብጣዕሚ ይግረሙ። ንምንታይ ዘይኬድካ ኢሎም ድማ ይሓትዎ። ፌመን እውን እቲ ኣብ ባቡር ጣብያ ዘጋጠሞ ነገር ይነግሮም እሞ ብመኪና ሒዝዎ ዝመጸ ኮልያ እውን ናብ ድኳኑ ብምእታይ ኣብኡ ዝነበሩ ኩሎም ዓማዊል ክሳብ ዝወጹ ተጸብዩ ከም ዝተዓጽየ ዝነግር ጽሑፍ ሰቒሉ ምስተን ሰራሕተኛታት ምጅንጃን ይጅምር። በቲ ወገን ኣሌክዛንደር ናብ ሓላፊኡ ይኸይድ እሞ ሓወይ ብዘይ ፍቓዱ ካብ መድረኽ ክወርድ ስለ ዝረኸበኒ ክቕጻዕ እየ መጺአ ዘለኹ ኢሉ ይነግሮ። ግን ኣብዚ ሰዓት እቲ ሓላፊ ንዝተወሰኑ ወታደራት ምስዕሳዕ እናላመደ ስለ ዝነበረ ችግር የብሉን፣ እታ ዘበላሸኻያ ደርፊ ደጋጊምካ ተላመዳ፣ እንድሕር ኣመሓይሽካ እውን ምንም መቕጻዕቲ ኣየድልየካን ኢሉ ይነግሮ። በቲ ወገን ድማ ጋቭሮሎቭ ዝተባህለ ወታደር ብመራሒኡ ቫንስቲን ይጽዋዕ እሞ መን እዩ እታ ዋና ሓጋዚትና ጀርመን ከም እተጥቅዐና ዘረባ ዝነዝሕ ኣሎ፣ ንዓይ ክትኣምነኒ ትኽእል ኢኻ ንገረኒ ኢሉ ንጋቭሮላቭ ይሓቶ። ጋቭሮላቭ እውን እቲ ሓሳብ ዘምጽኦ ባዕሉ ምዃኑ ብምርዳእ ናብቲ ካርታ ከይዱ እንድሕር ደኣ ጀርመን ኣጥቂዓትና እዚ ቤት መንግስቲ ሙሉእ ንሙሉእ ይኽበብ፣ እቶም ሲቪላት እውን ክሃድሙ ተመሪጾም መምለጢ ክጸንሑ ተመሪጾም ከዓ ምግቢ መእተዊ ቦታ ኣይክህልዮምን ኢሉ የረድኦ። እቲ ምሸት ንሱ ኩሎም ኣብቲ ከባቢ ዝነበሩ ወታደራት ምስቶም ነበርቲ እታ ከተማ ናብቲ ሲኒማ ኣትዮም ፊልም እናረኣዩ ይጸንሑ። ኮልያን ኣፍቃሪቱ ኣብ ካሊእ ክፍሊ እዮም ዘለዉ፣ ምኽንያቱ ንሶም እዮም እቲ ፊልም ዝውልዕዎን ዘጥፍእዎን። ከምቲ ኩሉ ግዜ ዝገብሮ እናጀንጀና እንከሎ መብራህቲ ክትጠፍእ እንከላ ግን ሓሳብ ልቡ ከም ዝሰመረሉ ግልጺ ይኸውን። ለካ ከምቲ ጋቭሮላቭ ዝፈርሖ ዝነበረ ጀርመን ንሶቭየት ሕብረት ክተጥቅዕ ወሲና ብዙሓት ወታደራት ኣብቲ ባቡር እናሓበአት ተሳፊራ ሰዲዳቶም እያ። ቅድሚ ዝተወሰኑ መዓልታት ፌመን ናብ ስድርኡ ንምኻድ ኣብቲ ባቡር ጣብያ ትኬት ዝሰኣነ እውን በዚ ምኽንያት እዩ ነይሩ። ሎማዓንቲ ምሸት እቲ ፊልም ሃንደበት ዝጠፍአ እውን እቶም ናይ ጀርመን ወታደራት ኣብቲ ቤት መንግስቲ ዝነበረ ቀረብ ማይን መብራህትን ስለ ዘቋረጽዎ እዩ። ኣብ ዝቕጽል መዓልቲ እውን ጀርመን ብግልጺ ኣብ ልዕሊ ሶቭየት ሕብረት መጥቃዕቲ ትኸፍት። ኣብ ሰዓት እዚ ኣሌክዛንደር ምስ ኣንያ ናብቲ ጫካ ከይዱ ዓሳ እናጽመደ እዩ ነይሩ። ዝፍጠር ዘሎ ነገራት እውን ምንም ኣይፈለጠን። መብዛሕትኦም ነበርቲ እታ ከተማ ድማ ደቂሶም እዮም ነይሮም። ሃንደበት እተን ኣየራት ቦምብ እናውደቓ ምድብዳብ ክጅምራ እንከለዋ እውን ናይ ሶቭየት ሕብረት ወታደራት ስልጠና ዝገብሩ ኣለዉ ስለ ዝመሰሎም መጀመርያ ብዙሕ ኣይተገደሱን። ግን እቲ ተኹሲ እናሓየለን እናበዝሐን ይኸይድ። ገዛውቲ እውን እናፈረሱ ክርእዩ እንከለዉ እዚ ስልጠና ዘይኮነስ ትኽክለኛ ውግእ ከም ዝጀመረ ይርድኦም። ኣሌክዛንደር ንኣንያ እናጎየት ገዛኣ ንኽትምለስ ነጊሩ ናብቲ ካምፑ እናጎየ ይኸይድ። ኣሌክዛንደር እውን ክሳብ ሕጂ ስልጠና እዩ ዝመስሎ ነይሩ። መጠንቲ ዝወድቕ ዝነበረ ቦምብታት ምስ ረኣየ ግን ጀርመን ብሓቂ ከም ዘጥቅዐቶም ይርድኦ። ኣብ ስልጠንኡ እንድሕር ደኣ ኲናት ጀሚሩ ኪዶ ናብ ዝተባህሎ ቦታ እናጎየ ይኸይድ። ግን እቲ ገዛ ብርሑቕ እናማዕደዮ እንከሎ ገና እንከይኣተየ ኣየር ቦምብ ኣውዲቓትሉ ሙሉእ ንሙሉእ ተፈንጂሩ ይፈርስ። ድሕሪ እዚ ኣሌክዛንደር ናብቲ መሳርሒ ዝቕመጠሉ ቦታ ይኸይድ እሞ እቶም ወታደራት መሳርሕን ጥይትን ንምሓዝ ባዕልቲ ንባዕልቶም እናተዳፍኡን እናተዋቕዑን ይሪኦም። ኣሌክዛንደር ከምቶም ካልኦት መሳርሒ ክሕዝ ክሙክር እንከሎ እቶም ወታደራት ስለ ዘይፈቐድሉ እታ ናይ ግሊ መሳርሒቱ ዝኾነት ጥሩምብኡ ተሸኪሙ ይወጽእ። ኣሌክዛንደር ናብቲ ናይ ሙዚቃ ክፍሊ ክኣቲ እንከሎ ሓደ ወታደር ኣብኡ ተሓቢኡ ይጸንሖ። ኣብቲ ክፍሊ ዝተወሰኑ ቦምብታት ምስ ዓረፉ ሙሉእ ንሙሉእ ጠጠው ስለ ዘበሉ ድማ እናሰሓቐ ደብዳብ ተወዲኡ ይመስል ኢሉ ንኣሌክዛንደር ይነግሮ። እቲ ቀትሪ ንሱ ናይ ጀርመን እግረኛ ሰራዊት ናብቲ ከተማ ይኣቱ እሞ መጥቃዕቱ ብሆስፒታል ኣንፈት ይጅምር። እቶም ኣብኡ ዝነበሩ ሲቪላት ተደናጊጾም ብኣፍ ደገ እቲ ቤት መንግስቲ እናጎዩ ክወጹ ክምክሩ እንከለዉ እቶም ኣብ ኣፍ ደገ ዝጽበይዎም ዝነበሩ ናይ ጀርመን ወታደራት ብዘይ ምሕረት ይቐትልዎም እሞ እቲ ኣፍ ደገ ብሬሳ ክሃድሙ ዝምክሩ ነበሩ ሲቪላት ይመልእ። ጋብሮላቭ ናብ ሰሜናዊ ኣንፈት እቲ ከተማ ክኸይድ እንከሎ እቶም ወታደራት ተደናጊጾምን ስርዓት ዘይብሎምን ኮይኖም ይጸንሕዎ እሞ ብጣዕሚ ይናደድ። ኣብ መንጎኦም ጥሩምባ ሒዙ ዝዘውር ነበረ ኣሌክዛንደር ይረኽቦ እሞ ሰራዊቱ እንተተረጋግዑ ብዝብል ሓሳብ ገለ ሙዚቃ ንኽጫወት ይነግሮ። ኣሌክዛንደር ትእዛዝ ተቐቢሉ ጥሩምብኡ ምንፋሕ ይጅምር። ግን እንኳን ክሰምዕዎ እናመጹ ጠጠው ኣቢሉ ምህዳም ንኽጅምር እዮም ዝነግርዎ ነይሮም። ኣብ መጠረሻ ጋብርላቭ ንላዕሊ ዝተወሰኑ ጠያይቲ ይትኩስ እሞ ነቶም ወታደራት ዓው ኢሉ ናብቲ ካምፖም ንኽምለሱ ይእዝዞም። ብተጻራሪ ኣንፈት እታ ከተማ ድማ ፌመን ኣዛዚኦም ሞይቱ ስለ ዝነበረ ነቶም ትሕቲኡ ዝነበሩ ሰራዊት ኣዛዚ ንክኸውን ሓላፍነት ይቕበል። ሰራዊቱ ኣብ ሓደ ቦታ ድሕሪ ምእካብ ድማ ዘለዎም ተተኳስን ምግብን ንኽቑጥቡን ናብ ዋና ከተማ እናደወሉ ሓገዝ ምጥያቕን ንኸየቋርጹ ይነግሮም። ኪሽቫቶቭ እውን ሓላፊኦም ድሕሪ ምሟቱ ናይ ሓይሊ 9 ምክልኻል መስመር ኣዛዚ ይኸውን። ንዝተወቕዑ ወታደራት ካብቲ ቦታ ብምውጻእ ነቲ ዝተቐበረ መሳርሕታቶም ኩዒቶም ንኸውጽዎ ይነግሮም። ብዙሕ እንከይጸንሑ ናይ ጀርመን ወታደራት እቲ ከባቢ ንምፍታሽ ብእግሮም ስለ ዝመጹ ኪሽቫቶቭ ወታደራቱ ንኸጥቅዑ ይነግሮም እሞ እቶም ናይ ጀርመን ወታደራት ቀስ እናበሉ ይስሕቡ። ፌመን ድማ ናብቲ ዋና ከተማ ብምድዋል ሓገዝ ንኽመጾ ብተደጋጋሚ ይሓትት ነይሩ። ብኻሊእ ወገን ድማ ሓደ መልእኽተኛ ናብ ኮማንደር ቫንሲን ይመጽእ እሞ ነቶም ወታደራት በብቑሩብተይ እናገበረ ካብቲ ቦታ ንኸምልጡ ንኸዳልዮም ይነግሮ። ቫንስቲን ነቲ ወታደር ተጠራጢርዎ ስለ ዝነበረ መለለይ ማንነት እኔካ ዶ ኢሉ ይሓቶ። እቲ ወታደር ኣውጺኡ ዋላ የርእዮ ደኣ እምበር ቫንሲን ሕጂ እውን ይጠራጠር እዩ ነይሩ። ጫማኻ እስከ ርእየኒ ይብሎ እሞ ክርእይዎ እንከለዉ ናይ ጀርመን ወታደር ምዃኑ የረጋግጹ። እቲ ወታደር ከም ዝተፈለጠ ምስ ተረድኦ ካብቲ ቦታ ከምልጥ ይሙክር። ግን ቫንስቲን ሽጉጥ ኣውጺኡ ኣብ ዝባኑ ብምውቃዕ ብመስኮት ቅድሚ ምምላጡ ይቐትሎ። ኮልያ ናብቲ ድኳኑ ይምለስ እሞ ኣፍቃሪቱ ኣብ ውሽጢ ስለ ዝጸንሐት ሒዝዋ ንክኸይድ ይሙክር። ግን እንታይ ክገብር ከም ዘለዎ ገና እንከይወሰነ እቶም ናይ ጀርመን ወታደራት እናሃደሙ ናብቲ ክለብ ይኣትዩ እሞ እንከይተሓብአ ስለ ዝጸንሖም ሒዞም ክቕጥቅጥዎ ይጅምሩ። ንዕኡ ካብ ሓደ በሪኽ ቦታ ኣጽዲፎም ድማ ናብታ ኣፍቃሪቱ ዝተዓጸየላ ክፍሊ ብተደጋጋሚ ማዕጾ እናወቕዑ ክኣትዩ ይምክሩ ነይሮም። ፌመን ብሮድዮ ኣቢሉ ናብ ዋና ከተማ ብምድዋል ሓገዝ ክጽውዕ እናሞከረ እንከሎ ግን እቶም ናቱ ወታደራት ካብቶም ኣብ ሆስፒታል ዝነበሩ ከይሞቱ ዝተረፉ ሲቪላት ብቶም ጀርመን ወታደራት እናተመርሑ ናብኦም ከም ዝቐርቡ ኣለዉ ይፈልጡ። ፌመን ምስ ካሊእ ወታደር ብምዃን ንኸይጠራጠርዎም ኢዶም ንላዕሊ ይገብሩ እሞ ከም ዝተማረኹ ቀስ እናበሉ ይቐርብዎም። ሃንደበት ግን ነቶም ሲቪላት ንኽደኑ ይነግርዎም እሞ እቶም ብድሕሪት ዝነበሩ ወታደራት ድማ ነቶም ናይ ጀርመን ተኩሶም ይቐትልዎም። እቶም ሲቪላት ኣብ ፍርስራስ እታ ከተማ ንምሕባእ እናጎዩ ክኣትዩ እንከለዉ ፌመን ተደናጊጹ ናብ ሰራዊት ይምለስ። ንሓደ ወታደር ድማ ኣብ ዋና ከተምኦም ብሬስት እንታይ ከም ዝፍጠርሎ መርሚሩ ንኽመጽእ ይእዝዞ። እቲ ወታደር ከም ዝተባህሎ እንታይ ከም ዝፍጠርሎ ንምርኣይ ናብ ድርዕቲ መኪና ተሰቒሉ እናተጓዕዘ እንከሎ ኣብ መንገዲ ሓንቲ ፈሪሓን ደንጊጻን ዝነበረት ሰበይቲ ጠጠው ተብሎ እሞ ጥይት ተሃልይዎ ንኽህባ ትሓቶ። ኣብቲ ከባቢ ብጣዕሚ ብዙሕ ተተኳሲ እናዓለበ ማዕጾ ከፊቱ ናብ ውሽጢ ንኽትኣቲ ይነግራ እሞ ንሳ ግን እንከይሰምዐቶ እናጎየት ናብ ገዛኣ ትምለስ። እቲ ወታደር እውን ልእኽትኡ ንምቕጻል ኣሌክዛንደር ተሓቢኡላ ብዝነበረ ኦም ሓሊፉ ይኸይድ። ኣሌክዛንደር ሓዊ ንምእላሽ ናብቲ ቀደም ዝነበሩሉ ገዛ እናጎየ ከይዱ ይእልሾ እሞ እቲ ብደብዳብ ኣየራት ፈራሪሱ ዝነበረ ገዛ እምበር ሓዊ ፈጺሙ ክረኽቦ ኣይከኣለን። እቲ ክፍልታት እናዞረ ክልተ ሰባት ይረክብ። እታ ዓንተዎ ጥይት ንኽወሃባ ትሓትት ነበረት ሰበይቲ ምስ ኣፍቃሪኣ። ኣሌክዛንደር ኣብዚ ግዜ እዚ ልዕሊ ሓዊ ዘጨንቖ ምንም ነገር ኣይነበሮን። ምንም እንከይመሰሎ ድማ ነቶም ዝተደናገጹ ሰብ ሓዳር ሓወይ ርኢኹም ዲኹም ኢሉ ብተደጋጋሚ ይሓቶም። እቶም ናይ ጀርመን ወታደራት ናብቲ ገዛ ምትኳስ ይጅምሩ ስለ ዝነበሩ ድማ እቲ ወዲ ካብቲ ገዛ ቀልጢፉ ንኽወጽእ ይነግሮ። ኣሌክዛንደር መጀመርያ ፍቓደኛ ኣይነበረን፣ ግን እዚ ወዲ ወታደር ዝነበረ እዩ ዝመስል። ትእዛዝ ኢሉ ክነግሮ እንከሎ ድማ ኣሌክዛንደር እናጎየ ይወጽእ። እቶም ክልተ ብድሕሪት ተሪፎም ነቶም ናይ ጀርመን ወታደራት ንዝተወሰነ ደቓይቕ እናተታኾሱ ይጸንሑ። ግን ብህይወት ክተሓዙ ስለ ዘይደለዩ እተን ዝተረፋ ናይ መጠረሻ ክልተ ጥይት ንባዕሎም ይገብርወን። እቲ ወዲ ኣቐዲሙ ነፍቃሪቱ ይቐትላ እሞ እታ ካልኣይቲ ድማ ንባዕሉ ይትኩሳ። ኣብ ሓንቲ ጸግዒ እቲ ገዛ ተሓቢኡ ዝነበረ ኣሌክዛንደር እዚ ኩሉ ክሰምዕ እንከሎ ናይ መጠረሻ ይድንግጽ። ብሓቂ ድየ ካብዚ ኩሉ ብህይወት ክተርፍ ኢሉ ድማ ንባዕሉ ምሕታት ይጅምር። እቶም ወታደራት ኣብ ኣፍ ደገ እቲ ቤት መንግስቲ ይበጽሑ። ግን ሬሳ እቶም ዓንተው ብናይ ጀርመን ወታደራት ዝተቐተሉ ሲቪላት እናረገጹ ክሓልፉ ስለ ዘይደለዩ ንድሕሪት ክምለሱ ይግደዱ። እቶም ናይ ጀርመን ወታደራት ግን ብዛዕባ ናይ ሲቪላት ሬሳ ምንም ኣይተገደሱን። ብታንክታቶም እናረገጽዎ ድማ ናብ ውሽጢ እቲ ቤት መንግስቲ የምርሑ። ጋቭሮላቭ እውን ብርሕቐት ኮይኑ ነተን ታንክታት ብምፍንጃር ነቶም እግረኛ ሰራዊት ንምግጣም እቶም ጀርመናት እንከይቀረብዎም ባዕሉ ኣትዩ ንምጥቃዕ ይውስን። እቲ ኲናት ብዓወት ወዲኦምዎ፣ ሓደ ዝተወቕዐ ንእሽተይ ወታደር ይረክብ እሞ እናጎየ ከይዱ ሽሙ መን ምዃኑ ይሓቶ። እቲ ምስኪናይ ወታደር እውን ኣዒንቱ ንዘለኣለም ቅድሚ ምዕጻዩ ሽሙ ኣኪሞቭ ምዃኑ ይነግሮም። ግን እዚ መንእሰይ ወታደር ካሊእ ዘይኮነስ እቲ ኣሌክዛንደር ዝእልሸሎ ዓብዪ ሓዉ እዩ። በቲ ሓደ ገጽ ድማ ናይ ቫንስቲን ወታደራት ቁጽሮም ብፍጥነት እናቐነሰ ስለ ዝመጽእ ዝነበረ ሓገዝ ክመጸና ድዩ እናበሉ ምጥርጣርን ምፍራሕን ይጅምሩ። ጋቭሮላቭ ድማ ንሓዉ ኣሌክዛንደርን ካልኦት ወታደራትን ናይ ቀብሪ ስነ ስርዓት ይገብር እሞ ንኣኪማቭ ይቐብርዎ። ነገራት ምስ ተረጋግዑ ኪሽፋቶቭ ስድርኡ ንምርኣይ ናብ ገዝኡ ይምለስ እሞ ካልኦት ብዙሓት ሲቪላት ኣብ ውሽጢ ተሓቢኦም ይጸንሕዎ። ኣንያ ግን ኣብ መንጎኦም ኣሊሹ ክረኽባ ኣይከኣለን። ነቶም ኣብኡ ዝጸንሑ ግን ናብቲ ትሕቲ መሬት ዘሎ መሕብኢ ሒዝዎም ይኸይድ። ኣብ ዝቕጽል ንግሆ ኣሌክዛንደር ኣብ መንጎ እቶም ዝሞቱ ወታደራት ይትስእ እሞ እቶም ጀርመናት ንክማረኹ ነጊሮሞም ስለ ዝነበሩ ነቶም ዝኸዱ ነበሩ ወታደራት እናሰዓበ ክማረኽ ተዳልዩ ይጸንሕ። ኣብ መንጎ እቶም ህንጻታት ግን ኪሽፋቶቭ ምስ ወታደራቱ እቲ ውግእ ንምቕጻል ተዳልዩ ከም ዘሎ ይርኢ እሞ እናጎየ ናብኦም ይኸይድ። ኣሌክዛንደር ምስ ኣዕረፈ ንኪሽፋቶቭ ኣንያ ኣበይ ኣላ ኢሉ ይሓቶ እሞ ምስኦም ከም ዘየላ ይርድኦ። ኪሽፋቶቭ እናጸውዐ ባዕሉ ከም ዝእልሻ ዋላ ይንገሮ ደኣ እምበር ኣሌክዛንደር እንከይሰምዖ ንኽእልሻ እናጎየ ይወጽእ። ኣብ ተመሳሳሊ ሰዓት ዓንተዎ ጸዲፉ ውንኡ ስሒቱ ዝነበረ ኮልያቭ ይትስእ እሞ እቶም ወታደራት ነፍቃሪቱ ሒዞማ ክኸዱ ከም ዝምክሩለዉ ይርኢ። ንባዕሉ ብሓንቲ ጸግዒ ከምልጥ ዋላ ይኽኣል ደኣ እምበር ኣፍቃሪቱ ክሕግዛ ብዘይምኽኣሉ ብጣዕሚ ይሓዝን። ኣሌክዛንደር እናጎየ እቶም ወታደራት ዝዋግኡሉ ነበሩ ተጻራሪ ኣንፈት ይበጽሕ እሞ ሽጉጥ ወዲቓ ክትጸንሖ እንከላ ነብሱ ንምክልኻል ክትሕግዞ ኣልዒሉ ይማልኣ። ኣብ ሓደ ጸግዒ ኮይኑ ድማ ፌምን ምስ ካልኦት ወታደራቱ ንሓደ ናይ ጀርመን ምሩኽ እናመርመሩ ይሰምዖም። እቲ ናይ ጀርመን ወታደር እታ ሚስ ክትበሃል ዓባይ ከተማ ኣቐዲሞም ከም ዝተቖጻጸሩ ዋላ ይንገሮም ደኣ እምበር ክኣምንዎ ኣይደለዩን። ብዙሕ እንከይጸንሐት ሓንቲ ናይ ሩስያ ኣየር ብልዕሊኦም እናነፈረት ይርእዩ እሞ ብጣዕሚ ይሕጎሱ። ምኽንያቱ ዝሕግዞም ወታደር ዝተለኣኸሎም እዩ መሲልዎም ነይሩ። ግን ብዙሕ እንከይጸንሐት ክልተ ናይ ጀርመን ኣየራት ተኩሰን ይወቕዓ እሞ እቲ ፓይለት ህይወቱ ንምድሓን እታ ኣየር ገዲፉ ፓራሹቱ ዘርጊሑ ንኽወርድ ይግደድ። ይኹን ደኣ እምበር እቲ ፓይለት እታ ቢስ ክትበሃል ዓባይ ከተማ ከም ዝተማረኸትን ኩሉ ናይ ሩስያ ሰራዊት ናብ ሚስክ ከም ዝስሕብሎን ክነግሮም እንከሎ ብጣዕሚ ይሓዝኑ። ምኽንያቱ ሕጂ ክሳብ ዘለቶም ናይ መጠረሻ ጥይት እናተኮሱ ክሞቱ እዮም እምበር ዝሕግዞም ዋላ ሓደ ሰብ ኣይክመጽን። እዞም ወታደራት ሕዚ ልዕሊ ኩሉ ዝጽግሞምሎ ግን ቀረብ ተተኳስን ምግብን ማይን እዩ። እቶም ብጋቭረሎቭ ዝምርሑ ነበሩ ወታደራት ኣብ ትሕቲ እቲ ዝፈራረሰ ገዛውቲ ማይ ዋላ ይርከቡ ደኣ እምበር ምስ ነዳዲ ተሓዊሱ ስለ ዝነበረ ክሰትይዎ ኣይኽእሉን። ድሕሪ እዚ ፌመን ኣብቲ ከባቢ ዝተረፉ ኩሎም ወታደራት ጠቕሊሉ ብሓደ ኣንፈት መጥቃዕቲ ከፊቶም ካብቲ ክባብ ኣንጺሖም ንምውጻእ ደብዳቤ ይጽሕፍ እሞ ናብቶም ካልኦት ወታደራት ክሰድሎም ይዳለ። ኣልበርት ምስቶም ደብዳቤ ሒዞም ዝኸዱ ወታደራት ክኸይድ ከም ዝደሊ ዋላ እንተተዛረበ ግን ፈጺሙ ኣይሰምዖን ነይሩ። ኣብ ሓደ ኮፍ ምባል ከሕዝኖን ከጨንቖን ምዃኑ ስለ ዝፈለጠ ግን ነቶም ዝተወቕዑ ወታደራት ማይ ንኸምጸሎም ነጊሩ ይልእኾ። ከምቲ ዝተባህሎ ናብቲ ሩባ ከይዱ ማይ ቀዲሑ ይምለስ እሞ እቲ ዝሕክም ነበረ ወዲ ኣብቲ መጋዘን እኮ ዝተረፈ ማይ ይህሉ ይኾን ኢሉ ክዛረብ ይሰምዖ እሞ መሳርዑ ሒዙ እቲ ማይ ንምእላሽ ናብቲ መጋዘን ይኸይድ። ኣብ መንገዲ ግን እቲ ደብዳቤ ተዋሂብዎ ዝነበረ ወታደር ተወቒዑ ብኸቢዱ ተጎዲኡ ስለ ዝነበረ ኣብ መሬት ወዲቑ እዩ ዘሎ። እቲ ደብዳቤ እውን ከብጽሖ ኣይኽእልን። ሕጂ እቲ ልእኽቶ ኣሌክዛንደር ንኽምልኦ ይሓቶ እሞ ኣሌክዛንደር እውን ደስ እናበሎ ፍቓደኛ ኮይኑ ናብተን ካልኦት ሓይልታት ጉዕዞኡ ይቕጽል። ኣሌክዛንደር መሕለፊ ንኽእልሽ እናተፋሕኸ ናብ ሓደ ገዛ ይኣቲ እሞ ኣንያ እውን ኣብ ውሽጢ ተሓቢኣ ትጸንሖ። ሓደ ዝጠመዮ ናይ ጀርመን ወታደር ዝብላዕ ንኽእልሽ ናብቲ ገዛ ቀስ እናበለ ይኣቲ እሞ ኣሌክዛንደር ብታ ኣብ ኢዱ ዝነበረት ሽጉጥ ተኩሱ ይቐትሎ። ኣንያ ንኽማልኣ ዋላ ትንገሮ ደኣ እምበር ሕጂ ልእኽቶ ሒዙ ከም ዘሎን ከም ዝምለሳን ነጊሩ ነቶም ካልኦት ወታደራት ንምርካብ ብታ ከተማ ምጉያዩ ይቕጽል። ድሕሪ ዝተወሰነ ጉዕዞ ናብ ናይ ቫንስቲን ቦታ ይበጽሕ። ግን ንሱን ካልኦት ወታደራቱን ኦሮማይ ብናይ ጀርመን ወታደራት ተሳዒሮም ኩሎም ተቐቲሎም እዮም ጸኒሖሞ። ካብኡ ወፂኡ ናብተን ካልኦት ሓይልታት መንገዱ ይቕጽል። ኣብ መንጎ ብዙሓት ሬሳታት ድማ በራድ ይረክብ እሞ ናብቲ ሩባ ኸይዱ ማይ ብምምላእ ናብ ጋቭሪሎቭ ይኸይድ። እቲ መልእኽቲ ድማ የብጽሐሉ። ጋቭሪሎቭ ብተግባር እዚ ንእሽተይ ቆልዓ ብጣዕሚ ተደኒቑ ሽሙ መን ምዃኑ ይሓቶ እሞ ክነግሮ እንከሎ ኣሌክዛንደር ሩስያዊ ኮይኑ ብምውላዱ ብጣዕሚ ዕድለኛ ከም ዝኾነን ከም ዝኾርዕን ነጊሩ ይሓቕፎ። እቲ ምሸት ንሱ ኩለን ኣሃዱታት እቲ መልእኽቲ በጺሕወን እቲ መጥቃዕቲ ንምፍጸም እናተዳለያ ይጸንሓ። ፌመን እቲ መጥቃዕቲ ከም ዝጅምርለዎ መልእኽቲ ንክኸውን ንሰማይ ዘበርህ ነገር ይትኩስ እሞ ኩሎም ኣብቲ ቤት መንግስቲ ተሓቢኦም ዝነበሩ ናይ ሩስያ ወታደራት ብሓደ የጥቅዑ። ግን ቁጽርቶም ኣብ ደገ ዝጽበይዎም ዝነበሩ ጀርመናውያን ልዕሊ ዓቕሞም እዩ ነይሩ። ፌመን፣ ጋቭሪሎቭ እና ጋዣቫቶቭ ኩሎም ሰራዊቶም ንድሕሪት ንኽስሕቡ ክእዝዙ ድማ ይግደዱ። ኣብ ዝቕጽል መዓልቲ እቶም ጀርመናውያን ተኹሲ ጠጠው የብሉ እሞ ነቶም ናይ ሩስያ ወታደራት ኢዶም ንኽህቡ ዕድል ይህብዎም። ኣሌክዛንደር እውን ኣብታ ከተማ እናተንቀሳቐሰ ናብቲ ድኳን ይኸይድ እሞ ኣንያ ሕጂ እውን ኣብኡ ደቂሳ ትጸንሖ። እናነቕነቐ ካብ ዝደቀሰሉ የልዕላ እሞ ቁሩብተይ ዝስተ ማይ ይህባ። ኪሻቫቶቭ እውን ሰበይቱ ነቶም ካልኦት ሲቪላት እናመርሐት ንጀርመናውያን ኢዳ ንኽትህብ ይሰዳ። ንሳ እውን ፈቓደኛ ኮይና ነቶም ካልኦት ሲቪላት እናመርሐት ጻዕዳ ባንዴራ ሒዛ ናብ ኣንፈት እቶም ጀርመናውያን ትኸይድ። ኣብ ከይዲ ኣሌክዛንደር ተሸኪምዋ ቀስ እናበለት ትኸይድ ንዝነበረት ኣንያ ይሪኣ እሞ ብህይወት ከም ዘላ ብምርኣዩ ብጣዕሚ ተሓጒሱ ካብ ዝተሓወአሉ ብምውጻእ እናጎየ ከይዱ ይሓቕፋ። ድሕሪ እዚ ንኣሌክዛንደር ካብቲ ቦታ ሒዝዋ ንኽወጽእ ይነግሮ። ምኽንያቱ ንሱ እንድሕር ዳ ዘይከይዱ ጓሉ እውን ከም ዘይትኸይድ ፈልጥ ነይሩ እዩ። ኣብ ሓደ ጸግዒ ተሓቢኡ ድማ ኣሌክዛንደር ንኣንያ ሒዝዋ ናብቶም ካልኦት ሲቪላት እናተሓወሰ ይሪኦ። ኣብ ዝቕጽል መዓልቲ ድማ እቶም ጀርመናውያን ኣብቲ ቤተ መንግስቲ 200 ኪሎ ግራም ዝምዘን ቦምብ የዕልውሉ። ነቶም ኣብ ውሽጢ ገዛውቲ ተሓቢኦም ዝተረፉ ሰባት ድማ ብደገ ኮይኖም ሓዊ እናቃጸሉ ይቐትልዎም። ኮልያ እዚ ኩሉ መከራ ሓሊፉ ብህይወት ይተርፍ እሞ እቶም ወታደራት ክሕዝዎ እንከለዉ ምስኡ ናይ ዓወት ፎቶ ንምልዓል ሒዞሞ ናብ ሓደ ቦታ ይኸዱ። ሓደ ካብቶም ናይ ጀርመን ወታደራት እውን ናብ ሓደ ክፍሊ ኣትዩ ሓደ ስራሕ ንኽሰርሕ ይእዝዞ። ኮልያ ብህይወት ንምትራፍ ኢሉ ፈቓደኛ ኮይኑ እናሰርሐ ይጸንሕ እሞ ኣፍቃሪቶም መንጎቶም ዝተቐተሉ ሲቪልያን ክሪኦ እንከሎ ግን ሙሉእ ንሙሉእ ልቡ ይስበር እሞ ናይ ምንባር ድሌቱ እውን ጠቕሊሉ ይጠፍእ። እታ እግራ ወዲቓ ዝነበረት ቦምብ ብምልዓል ድማ እቲ ኣዛዚ ቀስ እናበለ ቀርቦ እንከሎ ኣብ መንጎኦም ኣፈንዲኡ ንዕኦም እውን ተማሊእዎም ይመውት። ካሊእ ሩስያዊ ወታደር ብህይወት ይጸንሕ እሞ ሽጋርኡ ናይ መጠረሻ ግዜ ምስ ሰሓበ ኣኮርድዮን እናተጫወተ ይጸንሕ። ሓደ ናይ ጀርመን ወታደር ድማ እናሰምዐ የጣቕዐሉ እሞ ኣብ መጠረሻ ቀቲልዎ ይኸይድ። እቶም ኣብ ሓደ ጸግዒ ተሓቢኦም ተሪፎም ዝነበሩ ናይ ሩስያ ወታደራት ድማ ብሰልፊ ካብ መሕበኦም ክወፁ ይንገሮም እሞ እንድሕር ደኣ ፖለቲከኛ፣ ኣይሁድ ወይ ድማ ልዑል ወታደራዊ ሓላፊ ሃልይዎም ናብ ሓደ ኣንፈት ንኽጽግዑ ይንገሮም። ፌመን ድሕሪ እዚ ኩሉ ከርተት ዝጽበየሎ መከራ ስለ ዝተረድኦ ናብቶም ናይ ጀርመን ወታደራት ይግምጠል እሞ ወታደራዊ ኣዛዚ እየ፣ ኣብ ልዕሊኡ ግን ፖለቲከኛን ኣይሁድን እውን እየ ኢሉ ይነግሮም እሞ ናብ ሓደ ጸግዒ ወሲዶም ምስቶም ካልኦት ይርሽንዎ። ጋቭሪሎቭ ድማ ነቶም ዝተረፉ ወታደራቱ ሓደ ብሓደ ናብቶም ሲቪላት እናተሓወሱ ንኸምልጡ ይነግሮም። ኪሽቫቶቭ ኣብዚ ሰዓት ብጣዕሚ ተጎዲኡ ስለ ዝነበረ እቶም ወታደራቱ ተሸኪሞሞ ይጸንሑ። በዚ መጺኦም ከይበልዎ ኣሌክዛንደር ሽጉጥን ኳዳን ሒዙ ይጸንሕ እሞ ካብታ ኳድኡ ዝተወሰነ ማይ ንኪሽቫቶቭ ይህቦ። እቶም ወታደራት ክዛረብዎ ክምክሩ እንከለዉ ኣይሰምዖምን ነይሩ። ኣብ ዝሓለፈ መዓልቲ እቲ ቦምብ ክትኮስ እንከሎ ኣብ ቀረባ ስለ ዝነበረ ክልቲኡ እዝኑ ጸሚሙ እዩ ነይሩ። ድሕሪ እዚ ኪሽቫቶቭ ብህይወት ከም ዘይተርፍ ስለ ዝተረድኦ ነቶም ካልኦት ወታደራቱ ንስኹም ኣምልጡ፣ ኣነ ኣብዚ ኮይነ ክሽፍነልኩም እየ ኢሉ ይነግሮም። ንኣሌክዛንደር እውን ናብ ጎኑ ንኽመጽእ ይጽውዖ እሞ ካብ ጅብኡ ናይ ሶቪየት ሕብረት ባንዴራ ብምውጻእ ክሃድም እንከሎ ሒዝዋ ንኽኸይድን ፈጺሙ ንኸየጥፍኣን ይነግሮ። ኣሌክዛንደር ዋላ እንታይ ከም ዘሎ ይስማዓዮ ደኣ እምበር ኣብቲ ቦታ ዝነበረ ታሪኽ ፈጺሙ ንኸይርስዖን ንዓለም ሙሉእ ንኽነግርን ሓደራ ኢሉ ይሰዶ። ኣሌክዛንደር እውን ካብቲ ክፍሊ ክወጽእ እንከሎ ኪሻቫቶቭ መሳርሒኡ ኣልዒሉ ነቶም ካልኦት ወታደራት ክሽፍነሎም ተኹሲ ይጅምር። ፊልምና ክጅምር እንከሎ ምስ ስድርኡ ተላዒልዋ ዝነበረት ፎቶ ካብ ጅብኡ ኣውፂኡ እናረኣየ ድማ ህይወቱ ይሓልፍ። ኣሌክዛንደር እውን ብናይ ጀርመን ወታደራት እንከይተተሓዘ ካብቲ ቤተ መንግስቲ የምልጥ እሞ ንዝተወሰነ ርሕቀት ምስ ተጓዓዘ ማይ ምውቃዕ ይጅምር። እታ ናይ ሶቪየት ሕብረት ባንዴራ ድማ ካብ ጅብኡ ኣውፂኡ ይሪኣ። ምሽኪናይ ኣሌክዛንደር ድሕሪ ዝተወሰኑ መዓልታት ብናይ ጀርመን ወታደራት ተታሒዙ ዋላ ብዙሕ መከራ ይሕልፍ ደኣ እምበር ብህይወት ክተርፍ ክኢሉ እዩ። ሕጂ ድማ ብጣዕሚ ዓብዪ ኣረጊት ሰብኣይ ኮይኑ ነቶም ኣብ ቤተ መንግስቲ ብድፍረት እናተዋግኡ ዝሞቱ ወታደራት ከም መስታወሲ ዝተሰርሐ ሓወልቲ ምስ ወዲ ወዱ መጺኡ ኣብ ቅድሚ ናይ ኪሽቫቶቭ መቃብር ኮይኑ እቲ ታሪኽ እናነገረ ንሪኦ። እቲ ታሪኽ ምንጋር ክቕጽል እንከሎ ድማ ካብቲ ቤተ መንግስቲ ኢዶም ሂቦም ዝተማረኹ ሲቪላት ድሕሪ ዝተወሰኑ መዓልታት ከም ዝተቐተሉን እታ ኪሽቫቶቭ ሂብዎ ዝነበረ ናይ ሶቪየት ሕብረት ባንዴራ ክሳብ ሕጂ ምስኡ ከም ዘላ ንወዲ ወዱ ይነግሮ። እዚ ፊልም እውን ከምዚ ኢሉ ይውዳእ። ናይ ሎማዓንቲ ታሪኽና ፊልም ዘይኮነስ ሓቀኛ ዛንታ እዩ ነይሩ። ብዛዕባ ናይ ኲናት መከራን ናይ ህይወት መሰናኽላትን ብዙሕ ሒዝኩምሉ ክትኮኑ ተስፋ ይገብር። ብወገነይ 8 ሂበዮ ክሓልፍ እየ። ንስኹም ክንደይ ከም ትህብዎን ሓሳብ ርእይቶኹም ኣብ ኮመንት ምክፋልን ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።